ሰላም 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 ሰላም፣ ከመይ ትኾኑ? ከመይ ትውዕሉ? ደሓን ዶ ኣለኹም? ሕራይ፣ ከምቲ ልሙድ ከዓ መፂናኩም ኣለና ኣሕዋት። እንቋዕ ደሓን መፃኹም ናብ ሓበሻ ኤዱኬሽን። ከምቲ ልሙድ እዚኣ ቪድዮ እውን ክሳብ መወዳእታ ክትርእይዋ ንላቦ። ናይ ትማሊ ኢኩዊቲ እንታይ እዩ ተማሂርና ኢና። ማለት ዘለካ ሃፍቲ ኣብ መስሊ ኣብ ገዛ፣ ከምኡ ናይ ኣካውንቲንግ መግለፂ ቁሩብ ንእሽተይ ገሊፅና ማለት እዩ። ሎሚ ከዓ ብምቕፃል ነቲ ዘለካ ሃብቲ፣ ነቲ ዘለካ በዚ ኣርባዕተ መንገድታት ከመይ ጌርካ ትጥቀመሉ። እታ ቀንዲ መሰረት እያ እዚኣ ኣሕዋት። ገዛ እንተሊካ ድዩ፣ ቢዝነስ ተሊካ ድዩ፣ ዋላ ካልእ ሪፋይናንስ ገብሮ ትራክ፣ እቶም ትራክ ድራይቨር እውን ማለት እዩ። ገንዘብ ከመይ ጌርኩም ንዕአን ኣትሒዝኩም ገንዘብ ከመይ ጌርኩም ተውፅኡ። ሶ ነቲ ኢኩዊቲ ዝብሎ፣ ነቲ ሃብትኻ ትብሎ ካይሸጥካ፣ ምስ ሸጥካ እውን ኣሎ እንዲ ኣብኡ ከሎ ግን ኣትሒዝካ ከመይ ጌርካ ተውፅእ። ኢንቨስተርስ እዛ መሰረት እዚኣ እዮም ዝገብሩ። እዞም ሃብታማት ዝህብትሙ በዚኣ መሰረት እዚኣ እዮም ኣሕዋት። ሓደ ገዛ ኣለዎ፣ ክልተ ገዛ ኣለዎ፣ 10 ገዛ ኣለዎ፣ ዋላ 20 ገዛ ኣለዎ ዝበሃል ንሪኦ። እዛ ሕጂ ንዛረባ ወይ ከዓ ኣብዚኣ ንብላ፣ በዚ ኣገባብ እዚኣ ጥራሕ እዮም ዝጥቀሙ። ሞስትሊ ብኡ እዮም ዝጥቀሙ ማለት እዩ። ካልእ እውን ሜላታት ኣሎ እንዲ፣ ግን ነዚኣ ሞር እዮም ዝጥቀሙላ ማለት እዩ። ሶ ያ፣ ከምታ ልሙድ ናብዛ ርእስቲ ኢና ክንመሃር ኣሕዋት። ብዝተኻእለ መጠን ክሳብ መወዳእታ ራእይዋ ፕሊዝ። ሕቶ ተሊኩም እውን ደሓን ሕቶት ኣብ ታሕቲ ፀሓፍዎ። ብምቕፃል ብዛዕባ እዚ ኣዚና ብዙሕ ስለ ንኸይድ ከዓ ሽግር የለን። Alright, got it. Share screen, my friend. ፅቡቅ። ያ ኣሕዋት፣ በዚ ኣርባዕተ መንገዲ ኣብ ንብረትካ ዘሎ ወይ ከዓ ኣብ ንብረትና ዘሎ ገንዘብ ከተውፅእ ትኽእል። ኣርባዕተ፣ 1፣ 2፣ 3፣ 4 ዝብላ ኩለን ክሪአና ሕጂ። እንታይ እንተን ኣርባዕተ፣ ከመይ ጌርና how to get equity out of your home። ንኣብነት ገዛ ኢና ክንጥቀም። ኦፍ ኮርስ ኣብዚ ቢዝነስ ከተምፅእ ትኽእል ኢኻ፣ ወይ ከዓ ትራክ ከተምፅእ ትኽእል ኢኻ። ዓባይ ትራክ መኪና እንተሊሃካ ወይ እውን ንባዕላ ንእሽተይ መኪና ካር እውን ከተውፅእ ትኽእል ኢኻ። ከመይ ጌርካ ግን the same, almost the same style ኢኻ ትጥቀም። ሕጂ ግን ሎማዓንቲ ንጥቀመልና ሆም። ኣብዚ ገዛኻ ዘሎ ገንዘብ ኣፕሪሼት ዝገበረ ድዩ፣ ዋላ እውን ንስኻ ከፊልካ ዘእትኻዮ ድዩ፣ ዋላ ዳውን ፔመንት ዘእትኻዮ ድዩ፣ ኣብዚ ዘሎ ገንዘብ እታ ገዛኻ እቲ ገንዘብ ከመይ ጌርካ ትጥቀመሉ። That's the plan. How to get the equity. ትማሊ ርኢኹም ኣኹም ኣሕዋት። ናይ ትማሊ እንታይ ኢና መፂሕና? ናይ ትማሊ ቪድዮ ረኣይዎ። እንታይ ኢኩዊቲ? ናይ ትማሊ ቪድዮ ረኣይዎ። ስለዚ በዚ ኣርባዕተ መንገዲ ከዓ ክንርኢ ኢና ማለት እዩ። እቲ ኣርባዕተ መንገዲ እንታይ እዩ? መጀመርያ ቁፅሪ 1፣ ንስኻ እዚኣታ ዝኾነ ሰብ ዝገብራ እዩ። ወይ ስለምንታይ ገዛኻ ሸጥካ ትብሎ ንሓደ ሰብ፣ እቲ ገንዘብ ኣብኡ ዘሎ ክጥቀመሉ ደልየ ይብለካ። ዋል፣ እቲ ገንዘብ ክኡ ከለኻ ክትጥቀመሉ ትኽእል ኢኻ። ኣብኡ እንድሕር ኣልያ እታ ገዛኻ፣ ንሳ ቫሊ እንድሕር ገይራ፣ እታ ገዛ እዚኣ ኣፕሪሼት ገይራ ኣላ፣ ራይት? ኣፕሪሼት ከም ዝረኣናዮ ኣብ ዝሓለፈ 6.5% ንኣብነት ኣብዚ ዓመት እዚ ከምኡ ገይሩ ኣሎ ገዛውትና ማለት እዩ። ደን ሽዑ ንስኻ እውን ዳውን ፔመንት 20% እንድሕር ኣእቲኻ ናብዛ ገዛ እዚኣ፣ ሶ እቲ ዝዓበየቶ ኣሎ፣ እቲ ንስኻ ዘእትኻዮ ኣሎ፣ ፕላስ እቲ ንስኻ ናትካ ፔመንት እውን ኣሎ፣ ሞርጌጅ ፔመንት። ሰለስተ ነገር ኣሎ። 1፣ 2፣ 3። በዚ ሰለስተ ነገር እታ ገዛ ዓብያ ኣላ። ሶሪ። ምክንያቱ እዚ ኣፕሪሼት እዩ፣ ቫሊ ናይ ገዛ እንዳወሰኸ ወሲኹ ኣሎ። እዚ ከዓ እቲ መጀመርያ ቅድመ ክፍሊት ዳውን ፔመንት ዝገበርካ እዩ። እዚ ከዓ ነቲ ፕሪንሲፓል ዝብል ትኸፍሎ ዘለኻ ገንዘብ ማለት እዩ። በዚ ሰለስተ ነገር እዛ ገዛ እዚኣ ዓብያ ኣላ ኢና ንብል። ንኣብነት፣ ሶ ከመይ ጌርና ኢኩዊቲና ነውፅእ? ቁፅሪ 1 መጀመርያ ሃስል የብልካ፣ ካልእ የብልካ፣ ንጥቀመላ ቁፅሪ 1 ሜላ እንታይ እያ? ናምበር 1፣ እታ ገዛ ምስ ተሸጠት። ስነ ኣብነት እዛ ገዛ እዚኣ 600 ኣብነት ክንወስዳ ኢና ኣሕዋት። 600,000 ትሽየጥ እታ ገዛ እዚኣ። ኦኬ፣ ክንደይ ትሽየጥ? 600,000 ትሸየጥ። ኦኬ፣ ብክንደይ ገዚእካያ ንበሎ? Let's say ብ400,000 ገዚእካያ። 5 ዓመት፣ 6 ዓመት ጌርካ ኣለኻ፣ ኦልሞስት ናብ 600,000 ቫሊ ገይራ ኣላ። እንታይ ኣትይዋ ኣሎ? እዚ ኣፕሪሼት ኣትይዋ ኣሎ። እቲ ኣፕሪሼት ኮይና ኣላ፣ ቫሊ ወሲኻ ኣላ እታ ገዛ ማለት እዩ። ከም ዝበልናዮ ሰለስተ ነገር። ደን ኣብዚ ሰዓት እዚ፣ እዚ ዝገዛእካያ እዩ። ናብ ሰዓት እዚ እዛ ገዛ እዚኣ ዘይተኸፍለ ገንዘብ፣ ጥረ ገንዘብ፣ ሎን ወይ ከዓ ዕዳ ክንደይ ኣለዋ? 300,000። 100,000 ጥራሕ ኢኻ ከፊልካ ነዛ ገዛ እዚኣ። ምክንያቱ ብ400,000 ገዚእካያ ኢና ኢልና። ብ400,000 ገዚእካያ፣ 100,000 ከፊልካ፣ ንስኻ 300,000 ዘይተኸፍለ ዕዳ እዩ። ዕዳ ኣለካ ኣብዚ። ኦኬ? ሶ እንተ ሸጥካያ ግን 600,000 ሸጥካያ ኣለኻ። ሶ እዚኣ ደሓን ጸገም ኣይኮነን። ኣብኣ ትጽናሕታ 400። 600,000 ዝጎደሎ 300,000 ክንደይ ኣለና? 300,000። ሓቀይ ዶ? ቤዚክ ማትስ። እዚኣ እታ ኢኩዊቲ ትበሃል እዚኣ። እዚኣ እታ ገንዘብና ኢኩዊቲ እያ። ሶ እታ ገዛ ምስ ተሸጠት፣ ብ600,000 ምስ ተሸጠት፣ ነቲ ዝተሎ ዕዳ ተሪፉካ ዘሎ 300,000 ባንክ ክወስዱ እዮም። ስለዚ ናብ ጅባኻ ዝመጽእ ገንዘብ 300,000 እዩ። ሕዝዋ፣ ናብ ጅባኻ ዝመጽእ ገንዘብ 300,000 እዩ። ሶ ክንድምስሳ እዚኣ ብ400,000 ኣብዚኣ ኣለዋ፣ ከም ዝገዛእካያ ክንገብራ ኢና እዚኣ። ሕሰለይ። ደን ብ600,000 ከም ሸጥካያ፣ ንስኻ ኔት ፕሮፊት ረኺብካ ዘለኻ ቫልዩ ናትካ ብሰዓት እዚ 300,000 እዩ። ኦኬ፣ ሽያጥ እዚ። ሶ ኣብዚ እንድሕር ሸጥካያ፣ እቲ ኣብ ሪል ኢስቴት ዘይምሻጥ ጥቕሚ ኣለዎ ኣሕዋት። ክሽየጥ ከም ደስ በለ ፐርሰናል ፋይናንስ ዝወስድ ኣይደልን እየ። ሪል ኢስቴት እንድሕር ገዛ ትውንኑ ኮንኩም፣ ካይገዛእኩም ነቲ ገንዘብ ክትጥቀምሉ ትኽእሉ። ነዚኣ ብምሻጥካ ስራያ። ንመን ኢኻ ረኺብካ ዘለኻ? ነዘን 300,000። ካብዘን 300,000 እንታይ ከተጓድል ኣለኻ መሲልካ? ክሎዚንግ ፊ፣ ብሮከር ፊ፣ ቀረጽ። እዚ ኩሉ ተጓዳዲሉ ኣን ኣቨሬጅ ብውሕድ እየ ዝዛረብ ዘለኹ ኣነ። ብውሕድ ክሎዚንግ ፊ፣ ብሮከር ፊ፣ ናይ ብሮከር ናይቲ ደላላይ ዋላ ቀረጽ ከፊልካ ብውሕድ ኦልሞስት ኣን ኣቨሬጅ ላይክ 70,000 ወፃኢ ጌርካ ኣለኻ። ስለዚ ናብ ኢድካ ዝመጻ 230,000። ሕዝዋ እዛ ነጥቢ። ንስኻ ነዛ ገዛ፣ ነዛ ናትካ ኣሰት፣ ነዛ ናትካ ቫልዩ ትበሃል ኣሰት፣ ነዛ ገዛ ብምሻጥካ እስኪ ነዘን 200,000 ጥራሕ ናብ ጅባኻ ዝመጻ ዘለኻ። ምኽንያቱ እቲ ከባቢ ዋላ 300,000 ደኣ ይሃልወካ ሽያጥ እምበር፣ እቲ ከባቢ 70,000 ብሰንኪ ክሎዚንግ ፊ፣ ብሮከር ፊ ኤንድ ታክሲ፣ ካልእ ካልእ ምስኡ ዝተኣሰር ነገራትን ከባቢ 70,000 ትኸፍል ኣለኻ። ኣን ኣቨሬጅ ካብ 50,000፣ 50K ክሳብ 70,000 ሉዝ ትገብር ገንዘብካ። ራእዮ፣ it's a big money። ብጣዕሚ ብጣዕሚ ብዙሕ ገንዘብ ማለት እዩ። እዚ ኩሉ ገንዘብ እዚ እንድሕር ትኸፍል ኣሊኻ፣ ከባቢ 70,000 እንድሕር ከፊልካ፣ ንስኻ ነተን መኽሰብካ ነተን 230,000 ነዚአን ሒዝካየን ኢኻ ትኸይድ። እዚአን እንታይ ኢኻ ደሊኻየን ንስኻ? ምናልባት እታ ገዛ እዚኣ እንድሕር ጸሊእካያ ወይ እውን እንተጸሊእካያ፣ በቃ ኸላስ ኣይደለኽዋን እዛ ገዛ እዚኣ ክሸጣ እየ፣ ሃስል ገይርሃላያ፣ ምዕራያ ድዩ ገለ ኦልድ እያ ዋትኤቨር፣ ወይ ከዓ መንግስቲ ይገዝኣ ይደልያ፣ ንኻልእ ክቕይራ ደልዩ መንግስቲ ወይ ከዓ ዲቨሎፐር ወይ ከዓ ሃብታማት ካልእ ካልእ እንተገዚኦማ፣ እንተ ከምኡ እንድሕር ኮይኑ ከዓ ሽግር የብልካ። ኪንኡ ዘሽጠካ ነዛ ገዛ ስየ ምንም ተኣምር የብልካ። ክንደይ ኢኻ ረኺብካ ንብል ዘለና? 230,000። እዛ ነጥቢ ክትሕዝዋ ትኽእላ። ሶ ብኻልእ ወይ ጌርካ ነዘን ገንዘብ እዚአን ካሽ ብኻልእ ወይ ጌርካ ከተምፅአን ትኽእል ኢኻ። ቁፅሪ 1 ሴል ኢልና ኢና፣ ብሴል ጌርካ እዚአን ረኺብካ ኣለኻ። ቁፅሪ 2 ሆም ኢኩዊቲ ሎን ኦር ሰከንድ ሞርጌጅ ጌርካ ከተምፅአን ትኽእል ኢኻ ነተን ገንዘብ እዚአን። ስለዚ ኣብዚ ሆም ኢኩዊቲ ሎን እታ ገዛ ካሸጥካያ፣ ኣብዚኣ ሕጂ እታ ገዛ ካሸጥካያ ናይተን 300,000 ገንዘብካ ነዚአን ኦልሞስት ኣን ኣቨሬጅ ክሳብ 80% ወይ ከዓ ልዕሊኡ ከተውፅአን ትኽእል ኢኻ። ካይሸጥካ ነታ ገዛ ነዘን ገንዘብ ከመይ ጌርካ ነዘን ከባቢ 230,000 ሸጥናሲ 230,000 ጥራሕ ኢና ኣብ ጅባና ዘለዋ። ኦልሬዲ እታ ገዛ ሉዝ ጌርና ኢና። እታ ኣሰትና፣ እታ ሜን ኣሰትና ማለት እዩ። ንሕስኻ ግን ከመይ ጌርካ ነዚ ገንዘብ እዚ ኣድልዩካ ኣሎ፣ እዚ 230,000 ናበይ የድልየካ ንዓኻ ምልከት ማለት እዩ። ኣብ መወዳእታ እቲ ቪድዮ ክዛረቦ እየ፣ ደሓን እንታይ እንታይ ክትጥቀመሉ ትኽእል። ሶ ካይሸጥካ ግን እተን ገንዘብ ከተውፅአን ትኽእል። ሶ እተን 300,000 ኣን ኣቨሬጅ ናይተን 300,000 ኢና ኢልና፣ ምክንያቱ እታ ገዛ 600,000 ተሸይጣ እያ። ዘይተኸፍለ ዕዳ 300,000 ኣለዋ። Then 300,000 ናትካ እቲ ኢኩዊቲ ማለት እዩ። እዚ EQ። So ናይዚ ዳርጋ 80% on average ዳርጋ ባንኪ ክሳብ 80%፣ 80% ናይዚ ክንብል ከለና ከባቢ 240,000 ባንኪ ክህባኻ ክእላ እየን። እዚ ረኣይ ኣብዚኣ ሕጂ እዛ ነጥቢ ክትሕዝዋ ደልያኩም እዚኣ። ገዛኻ ሸጥካያን ተን ዘድልየኻ ገንዘብ ግን ኣውፂኻየን ኣለኻ። So ናይዚአን እንታይ ፕላንካ? መዓላ ኣለካ ወይ ካልኣይቲ ገዛ ዳኻ ክትገዝኣለን ደሊኻ ወይ ከዓ ቢዝነስ ዳኻ ክትገብረለን ደሊኻ፣ ነዚአን ጥራሕ ኢኻ ክትጥቀመለን ዘለካ። ምናልባት ሳልሳይ ነጥቢ ከዓ ሽግር ተጋጢሙ፣ ሽግር ተኮይኑ ናይ ጥዕና ድዩ ናይ ካልእ ናይ ካልእ ናይ ኢመርጀንሲ ናይ ፋሚሊ ነገር ተኮይኑ ከዓ ክትሸጣ ትኽእል ኢኻ ማለት እዩ። ወይ እውን ከምዚኣ ጌርካ ከተውፅአን ትኽእል ኢኻ። ነዘን ገንዘብ ከባቢ 240,000 ከተውፅአን ትኽእል ኢኻ። ስለዚ ሎንካ ኣብታ ገዛኻ ክንደይ ይኸውን ኣሎ ሽዑ? 300,000 ኣለዋ ዕዳ ዘይተኸፈልና ምሽ ኢልናያ። እንድሕር 240 ኣውፂኻዮ ኣብኡ ክድመር እዩ። ስለዚ ጠቕላላ እታ ገዛኻ 540,000 ሎን ክኾና እዩ፣ ዕዳ ኣለዋ ማለት እዩ። ኣይሸጥካያን፣ እንታይ ደኣ እቲ ንስኻ ገንዘብ ኣውፂኻስ ናብኡ ኣእቲኻዮ፣ ናብኡ ኣእቲኻዮ ኣለኻ እቲ ገንዘብ ማለት እዩ። ስለዚ ስለምንታይ እቲ ሰከንድ ሞርጌጅ ዘለካ እዚ ስዑ ናይዚ ዝኽፈል ፔይመንት ኣለካ ወርሓዊ ማለት እዩ። So ነዚ ትኸፍሎ። ነዚ ክትረክብ፣ ነዚ ከምዚ ዓይነት ስታይል ክትጥቀም እንድሕር ኮንካ፣ ነዚ ዓይነት ሜላ እዚ ክትጥቀም እንድሕር ኮንካ፣ ሃብታም ዝህብትም ወይ ከዓ ገዛ ኣብ ልዕሊ ገዛ ዝደግሙ እዚ ዓይነት ስታይል ዝጥቀምሉ እዮም። ኢንካም ናትካ ፅቡቅ ኢንካም ኣታዊ ክህልወካ ኣለዎ። ክረዲት ስኮርካ እውን ፅቡቅ ክኸውን ኣለዎ። ሂስትሪ ናትካ ከዓ ፅቡቅ ክኸውን ኣለዎ። ስለዚ ኣየውፃኻያን፣ እንታይ ደኣ ሰከንድ ሞርጌጅ ጌርካያ ኣለኻ። ነታ ዘላትካ ሎን ኣይተንከፍካያን፣ ኣብዚኣ ኣላ። ንስኻ ከዓ ከም ካልኣይ ኢኩዊቲ ጌርካ ከዓ ሰከንድ ሞርጌጅ ከዓ ኣውፂኻ ኣለኻ። ሆም ኢኩዊቲ ኦር ሰከንድ ሞርጌጅ ጌርካ ኣውፂኻ ኣለኻ ኣዘ ሎን። ስለዚ ኣዘ ካሽ ላምሳም ብሓንሳብ ዝወሃበካ ገንዘብ ኣውፂኻ ኣለኻ። ግን ኣይትረስዕ፣ እዚ ትኸፍሎ ነበርካ ወርሓዊ ክትከፍሎ ኢኻ። ናይዘን 240 ከዓ ኣናዘር ወርሓዊ ክፍሊት ኣለካ። ስለዚ እንታይ እዩ እዚ 240,000 ኣውፂኻዮ ዘለኻ ናብ መዓላ ክኸውን ኣለዎ። ወይ ካልእ ገዛ ዲኻ ክትተክል ዝኸፍሎ ንዕኡ ነዚ ንባዕሉ ነዚ ዕዳ ዝኸፍሎ፣ ወይ ከዓ ቢዝነስ ዲኻ ክትተክል ንባዕሉ ነቲ ቢዝነስ ምስ ተኸልካዮ ከዓ ነዚ ዕዳ እዚ ዝኸፍል ማለት እዩ። እንድሕር ከምኡ ኮይኑ ልዕሊ ዓቕምኻ እንድሕር ኮይኑ እዚ ውፂኻ መኪና ክትገዝእ፣ ክትዛወር፣ ቫኬሽን ክትከይድ፣ ካልእ ካልእ እንድሕር ኮይኑ እዚ ኣንፃር ጥቕምኻ ኣንፃር ህይወትካ ትኸይድ ኣለኻ። ኣብቲ ናይ ዕብየት ወይ ኣብቲ ፋይናንስ የለኻን። ካብዚ ቻነል እዚ እውን ክትወፅእ ኣለካ ማለት እዩ። ምክንያቱ የለኻን። ኣነ ሸይጠ ናብ ቫኬሽን ክኸይድ፣ ኣነ ሸይጠ በቃ ከምዚ ክገብሮ እየ እንድሕር ኮንካ ኖ። ሸይጥካ ጥቕሚ ወይ እውን ኣውፂኻ ኢኩዊቲ ጥቕሚ ቢዝነስ እዩ፣ ካልኣይ ገዛ ድዩ ካልእ ካልእ፣ ኮታስ ዝኾነ 240 ሲ ንእሽተይ ኣብ በዓል ኣፍሪቃ ከይድካስ ንእሽተይ ሾፒንግ ሞል ከስርሓካ ይኽእል እዩ። ንእሽተይ ኣፓርትመንት ክትገዝእ ትኽእል ኢኻ። ዝኾነ ዓብዪ ዝኾነ ካልእ ነገር እውን ክትሰርሕ ትኽእል ኢኻ ማለት እዩ። ፅቡቕ ነጋዳይ ክትኮን ትኽእል ኢኻ ካብታ ገዛኻ። ኖ ጠቕሊለ ኣነ ብኣሜሪካ ምንባር የለኒ፣ ኩሉ ዘለኒ እቲ ገዛ ሸይጠ ኢኻ ኣነስ ክኸይደ ሙቭ ገብረ እንተልካስ ናትካ ውሳነ እዩ ማለት እዩ። ቁፅሪ ሓደ ኢኻ ትጥቀም። ስለዚ እንታይ ኢና ዘለና ግን ኣብዚኣ ካይሸጥካያ እውን እቲ ገንዘብ ክትጥቀመሉ ትኽእል ኢኻ። ቁሩብ ወለዱ ብዚ ሃየር ክኸውን ይኽእል እዩ ኢንተረስቱ፣ ግን ክልተ ፔይመንት ከም ዘለካ ከዓ ኣይትዘንግዕ። ምክንያቱ ነዚኣ ስለ ዘውፅኻያ ነዚኣ ከዓ ኣላ። እታ ገዛ ግን ኣይተሸጠትን። ኦኬ፣ ሳልሳይ ሜላ። ሳልሳይ ሜላ ከዓ ብ ሆም ኢኩዊቲ ላይን ኦፍ ክረዲት ከተውፅኦ ትኽእል ኢኻ። እዚኣ ናይ ባዕላ ቪድዮ ጌርና ኣለና ኣሕዋት። እዚኣ ከዓ ሄላክ ትበሃል። ነዚኣ እንታይ እያ? ከምዛ ክረዲት ካርድ ንፈልጣ ናህና፣ just like credit card ከምኣ ኮይነን ተን ገንዘብ ክሳብ 90% ከማን ከተውፅእ ትኽእል ኢኻ። ናይዚ 90% just number ክቦ እየ ድሓን ክሳብ 250,000 ንበሎ። ምክንያቱ ኦልዌይስ ኣይንረስዓ እታ 600,000 ተሸጣታ፣ ክሽየጥ ትኽእል እያ እታ ገዛ፣ ቫሊድ ትኸውን ኣብታ ግዜ ንሳ። ኣይትሽየጥን፣ ቫሊድ እያ ትኸውን። ክሳብ 600,000 ቫሊድ ትኸውን። ደንስዑ ከባቢ እንታይ 300,000 ዘለካ ዕዳ እዩ። እተን 300 ናተን ክሳብ 90% ክሳብ እየ ዝብል ዘለኹ። ግን እዚ ክሳብ ክብል ከለኹ ናትካ ወሳንነት ኣለዎ፣ ናትካ ኣታዊ ወሳንነት ኣለዎ፣ ናትካ ክረዲት ስኮር ወሳንነት ኣለዎ፣ ናትካ ሂስትሪ ከዓ ወሳንነት ኣለዎ። ክሳብኡ ዘይክቡኻ ክእሉ እዮም ባንክታት። እንድሕር እቲ ናትካ ፅቡቅ ኣታዊ ተዘይብልካ ኮይኑ ወይ ከዓ ፅቡቅ ክሬዲት ስኮር ተዘይብልካ ኮይኑ ወይ ከዓ ሂስትሪ ናትካ ፅቡቅ ተዘይኮይኑ ክሳብ 250 ከም ክሬዲት ካርድ ኮይነን ኣብታ ኣካውንትካ ትሪአን ኮፍ ይብላ። እዚ ከዓ ሄላክ ማለት እዩ። ስለዚ ካብዚአን ምናልባት ፕላን እንተሊካ እንተተጠቂምካ ናይተን ተጠቀምካለን ወለድ ትኸፍል። እንተዘይተጠቂምካለን ግን ኣብኣ ድልዋት ኮይነን ንኬዝ ኦፍ ኢመርጀንሲ ኣብኣ ኮፍ እንተኢለን 250,000 ንበለን ንኣብነት፣ ካብኡ ንላዕሊ ክኸውን ይኽእል፣ ካብኡ ንታሕቲ ክኸውን ይኽእል፣ ኣይትኸፍለለን ኢኻ ዋላ ሓንቲ። ኣዝ ሎንግ ኣስ ካብአን ን 50,000 ገለ ነገር ደልየ ክጥቀም እየ እንተኢልካ ናይቲ 50,000 ወለድ ትኸፍል። ኪንኡ ግን ከም ልክዕ ክሬዲት ካርድ ኮይነን ኣብኣ ኣለዋ። ስንታይ ዝፈልያ ካብ ቁፅሪ 2? እዚኣ ቁፅሪ 2 እተን ኣፕሩቭ ዝበሉኻ በቲ ኣኮርዲንግ ናትካ ኣታውን ክሬዲት ስኮርን ሂስትሪ ናትካን እተን ኣፕሩቭ ዝበሉኻ ክሳብ 240 ድዩ ክሳብ 200 ድዩ ዋላ 180፣ 150,000 ሰን ራይት ኣወይ ኩለን ካሽ ክቡኻ ክእሉ እዮም። ንሰን በይነን ከም ሞርጌጅ ኮይነን ናይ በይነን ወለድ ትኸፍለለን በይነን ክስርዓ ይኽእላ እየን። እዚኣ ግን ኣፕሩቭ ምስ በሉኻ ኣብኣ ኮፍ ይብላ ከም ክሬዲት ካርድ ኮይነን። ሽዑ ካብኣ ትጥቀመለን። በብውሕድ ክትጥቀም ትኽእል፣ በብዙሕ ክትጥቀም ትኽእል። ሕጂ ዲፐንድ ናትካ ፕላን ናትካ እንድሕር ሞስትሊ ቢዝነስ ካልእ ካልእ መሳሉ እንድሕር ኮይኑ ተመራፂት እዚኣ ኣዝ ካሽ ኣውፂኻ ንቢዝነስካ ክትገዝእ ማለት እዩ። እንድሕር ስእልካ ጥራይ ኣዳሊኻዮ እንተሊኻ እቲ ገንዘብ ግን ሜይቢ ንካልኣይ ገዛ ድዩ ንካልእ ካልእ እንተህልዩ ግን ሄላክ እዩ ዘ ቤስት፣ ተመራፂ እዩ። ፐርሰናል ፋይናንስ ትወስድላ ኣይንደልን ሓበሻ ኤዱኬሽን ግን። ስለዚ ከም ክሬዲት ካርድ ተዳልየን ኣብዚ ኣለዋ። ክንደይ ተጠቂምካ ናተን ጥራሕ ኢኻ ኢንተረስት ትኸፍል፣ ወለድ ትኸፍል ማለት እዩ። ኩሉ ሻዕ እዚ ወለዳት እዚ ቁሩብ ይፈላለ ኣሕዋት፣ ነናይ ባዕሉ ፍልልይ ኣለዎ። ስለዚ ሳልሰይቲ ከዓ እዚኣ ማለት እዩ። ራብዐይቲ ካሽ ኣውት ሪፋይናንስ ትገብራ። ካሽ ኣውት ሪፋይናንስ ምስ ቁፅሪ 2 ዳርጋ ሓደ እየን። ቁፅሪ 2 ክልተ ሞርጌጅ ፔይመንት ኣለካ። ኦልሞስት እዚ ዳርጋ እስካብ 25 ዓመት ክቡኻ ክእሉ እዮም። ቁፅሪ 5 ካሽ ኣውት ሪፋይናንስ እንድሕር ትገብራ ኣሊኻ ግን እንታይ ኢና ኢልና? እታ ገዛ ከባቢ 300,000 ዘይተኸፍለ ዕዳ ኣለዋ። ቫልዩ ናታ ግን እንድሕር ኣብዚ ግዜ እዚ ኣፕሪዝ ኮይና ግን እታ ገዛ እንታይ ኢና ኢልና? እታ 600,000 ኣላ። እንተተሸጣ ንሳ ከማ እንተዘይሸጣ እቶም ክኢላታት ተመፂኦም ከዓ 600 ክሽየጥ ኣላ ኢሎም ኣፕሩቭ እንድሕር ገይሮማ ማለት እዩ። ስለዚ እተን 300,000 ምስ ኣጉደልካ 300,000 እንታይ ኣለዋኻ? ኢኩዊቲ ኢና ኢልና እዚኣ። ኦኬ፣ እታ ቁፅሪ ቀይራ ነይሩ ዝመስለኒ፣ ከይትደናገረኩም ጥራሕ። ሶ ናብዚኣ እንድሕር ክንመፅእ ኮይንና ካሽ ኣውት ሪፋይናንስ ማለት ንገዛኻ ከም ብሓድሽ ካብ መጀመርያ ጀሚርካ ሪፋይናንስ ትገብራ። ሽዑ ሪፋይናንስ ምስ ገበርካ ካሽ ከውፅእ ደልየ ትብሎ። ካሽ ከምኡ ዝበልናዮ ናይቲ ዘለካ ኢኩዊቲ ክሳብ 80 ፐርሰንት ኣከባቢ ይህቡኻ። ለሰ 200,000 ይሃቡኻ ኣብዚኣ። ሽዑ 300 ዕዳ ኣለካ ዘይተኸፍለ፣ ፕላስ እቶም ዝሃቡኻ 200,000 ኣለካ ኣብዚ 500,000 ኮይኑ ኣሎ። እዚኣ ሕጂ እንታይ ኮይና ኣላ? ዋን ኮይና ኣላ። ዋን ፔይመንት፣ ሓንቲ ፔይመንት፣ ሓንቲ ሞርጌጅ ፔይመንት ኮይና ኣላ። ጅብዚኣ እታ ቁሩብ ፍልይ ተብላ ካብታ ቀዳመይቲ እዚኣ ነታ ገዛ ከም ብሓድሽ 10 ዓመት ትኸፍል ፀኒሕካስ ተመሊስካ ኢኻ ከም ብሓድሽ ሄልካ ትጅምራ። እዚ ፅቡቅ እዩ፣ ቀሊል ኣይኮነ ማለት እቲ ዝበለፀ እዩ። ምክንያቱ ወለድ ኣብዚ 4 ፐርሰንት ክትረክብ ትኽእል ኢኻ፣ 3 ፐርሰንት ክትረክብ ትኽእል ኢኻ፣ 5 ፐርሰንት ክትረክብ ትኽእል ኢኻ፣ ከምቲ ኩነታቱ ከምቲ ግዜኡ ማለት እዩ። ስለዚ ግን ተመሊስካ ከም ብሓድሽ ከም ዝገዛእካያ እታ ገዛ ሕሰባ። 200 ጥረ ኣውፂኻ ኣለኻ። እተን 200 ናብ መዓልኻ ተውዕለን። እንታይ ኢና ኢልና እተን 200 ኩሉ ሻዕ እተን ዝወፃ ገንዘብ ወይ ኣብ ናይ ቢዝነስ ወይ ከዓ ካልእ ዓይነት ኢንቨስትመንት ኢና ኢልና፣ ኣሰት ማለት እዩ። ሶ ካሽ ሪፋይናንስ ከዓ ከምዚኣ ትበሃል። ኣብዚ ኣለካ ክሎዚንግ ፊ ኣለካ፣ blah blah closing fee almost yeah 6% ክትከፍል ትኽእል፣ 5%፣ 3% closing fee ኣለካ፣ ትኸፍሎ ገንዘብ ኣሎ ነዚ ኩሉ ፕሮሰስ ትከዶ። ካልእ ግን ናትካ ኩሉ ሻዕ እቲ credit score፣ income ናትካ፣ history ናትካ ኣገዳሲ እዩ። ስለዚ ንስኻ ገዛኻ ዘሽይጥ የብልካን፣ ንሓደ ገንዘብ ኣብቲ ገዛኻ ዘሎ ንኸተውፅኦ እያ እታ ትምህርቲ ናይ እዚኣ። እዞም ኩሎም ሃብታማት ዝህብትሙ ብከምዚ እንዳገበሩ እዮም ዝኸዱ። ብከምዚ እንዳኸዱ፣ ብከምዚ እንዳኸዱ ክልተ ገዛ፣ ሰለስተ ገዛ፣ ኣርባዕተ ገዛ፣ ሓሙሽተ ገዛ እንዳበሉ ዝኸዱ ማለት እዩ። Of course payment ካ እዚ high ክኸውን እዩ። ኣብቲ ቀዳማይ ናይ 300 ዕዳ ዝነበረካ ናብ 500 ከባቢ ጌርካ ኣለኻ። ናይ 500 ትኸፍሎ ዕዳ high ክኸውን እዩ። ግን እቶም ኣብኡ ዝካረዩ ዘለዉ ድዮም ዋላ ካልእ ካልእ ወሲክካ ነቲ mortgage ካ ክትሽፍን ኣለካ። ስለዚ ንሱ mortgage እንዳኸፈለ ክዓቢ እዩ። እቲ ዝረኸብካዮ ገንዘብ ካብኡ ካ ከባቢ 200 ካ ወይ ቢዝነስ ካ ክትገብሮ ወይ ካልእ ገዛ ካ ክትገብሮ፣ ንሱ ከዓ ብኡ ካ ትዕቢ ኣለካ። Instead of ሓደ ትውንን ክልተ እንዳወነንካ ትኸይድ ኣለካ። Then ድሕሪ 3 ዓመት ከዓ፣ ድሕሪ 2 ዓመት ከዓ እንደገና ሳልሳይ ከዓ ክትደግም ትኽእል ማለት እዩ። So cash out refinance ብጣዕሚ ፅቡቅ እዩ። እዚ ብጣዕሚ ፅቡቅ እዩ። ብሕልፊ ወለድ ከባቢ 3% ወይ ከዓ 4% እንድሕር ረኺብካ፣ ምክንያቱ እዚ ኩሉ እቲ ዝበልናዮ እዚ ይኹን ዋላ እዚ ይኹን ከምኡ ዓይነት ወለድ ኣይትረክብና። Cash out refinance ግን ወለድ የድልየካ እዩ። ማለት ወለዱ ኣዝዩ እንታይ እዩ? ኣዝዩ ትሑት ክኸውን ኣለዎ። ናይ mortgage ልክዕ ሲ እታ ገዛስ ኣብ mortgage ተእትዋ ኣለኻ ማለት እዩ ካብ መጀመርያ። ስለዚ እዚአን እንተን ኣርባዕተ ዝበልናየን ሽጣ completely፣ እተን ዘለዋኻ equity ሒዝካ ውፃእ። ኣብዚ ግን ከባቢ 70,000 ከም ትኸፍል ዘለኻ ፍለጥ። Nonsense ይኸይድ ኣሎ ከባቢ 70,000። ካይሸጥካ second mortgage ጌርካ ኣውፃየን፣ then ትኸፍሎ ውሑድ እዩ። So ክልተ payment ግን ኣለካ። ናይቲ ዘውፃእካዮ በይኑ account ኣሎ፣ ናይቲ ዘሎ mortgage ከዓ በይኑ ካይተንከፍካ። ከም credit card ካ ኣዳልዎ፣ line of credit HELOC ጌርካ ኣዳልዎ። Then ሽዑ anytime ምስ ተጠቀምካሉ ናቲ ወለድ ትኸፍል። Emergency ተዘይኮይኑ ግን ሱቕ ትብሎ፣ ኣይትጥቀመሉን። Credit card ላብኣተን ገንዘብ cash out ተጌርካ ኢኻ ጥረ ገንዘብ መፃእካ ኩሉ ግን እንታይ ኮነካ? ልክዕ እታ mortgage ወይ ከዓ እታ ገዛ 10 ዓመት ትኸፈላ እንተፀኒሓ ብሕጂ ተመሊሳ ሓደ ኢላ ክትጅምር እያ። So እሱ ቁሩብ calculate የድልየካ እዩ። እዚ ኣዝዩ calculate የድልየካ እዩ። እዚ ከተወዳድሮ ኣለካ። ወለድ ኣብ ናይ ዕድመ ኣለኻ፣ እንታይ ዓይነት ፕላን ኣለካ፣ እንታይ ኢኻ ትገብር ቁሩብ፣ ምክንያቱ ንድሕሪት ትመልሳ ከም ዘለኻ እታ ገዛኻ ፍለጣ። So ንሕና እንታይ ኢና ንዛረብ ዘለና? Investor ኢኻ፣ ተመሊስካ ኣለኻ፣ ክንዲ ብካልእ ሜላታት ትረኽቦ በዚኣ ብ3% ብ4% ከባቢ 200,000 እንድሕር ረኺብካ ንዓኻ የዋፃካ እዩ። እዘን 200,000 ክልተ ገዛ ክትኽላልካ ይኽእላ እየን። 100,000 down payment ጌርካ ወይ ከዓ ከመይ ዝበለ gas station ከግዛእካ ይኽእል እዩ። እቲ gas station ካብ ዝረኽቦ ከባቢ 7,000፣ 8,000፣ 10,000፣ then ሽዑ ነዚ mortgage እንዳኸፈለ ከይድ ይኽእል። Just build your own ናትካ መፃኢታትካ ማለት እዩ። So እሳ ግን make sure እቲ ትገብሮ እዚኣ ብሕልፊ you gotta make sure that እታ ዝበለፀት እንድያ፣ requirement ኣቕርብ ክብድ ዝበለት እያ። ምክንያቱ ብጣዕሚ ነቲ ናትካ history ርእይዎ እዮም። ግን እቲ ገዛኻ ክንዲ ዝተሪፍኒ ዝበሃል የለን፣ ንድሕሪት ኢኻ ትምለስ ማለት እዩ። So ነዚ ኩሉ ንክትገብር ብዘይካ ነታ ቁፅሪ 1፣ ንቁፅሪ 2፣ ቁፅሪ 3፣ ቁፅሪ 4 ንክትገብር እንታይ የድልየካ እዩ? ነዚ home equity ንኸተውፅኦ በዚ ዝተፈላለየ በቲ ክልተን ሰለስተን ኣርባዕተን process መስርሕ ዝበልናዮ ብዘይካ number 1፣ number 1 ምሻጥ እያ። So ዝተፈላለዩ lender ነናይ ባዕሎም lender ነናይ ባዕሎም ኣካይዳ ኣለዎም፣ ነናይ ባዕሎም loan term ኣለዎም። So ቁሩብ shop የድልየካ። እዚ typically እቲ borrowers ንስኻ ማለት እዩ። ነዘን ነገራት እዚኣተን ከተማልእ ኣለካ። ነዘን ክልተን ሰለስተን ክትጥቀም ድሕር ኮንካ መጀመርያ እታ ገዛኻ ብውሕዱ ከባቢ 20% ወይ ከዓ 15% ክትገድፈላ ኣለካ ገንዘብ። ከምኡ እየ ዝበልናዮ። Equity ሲ ምስ 300,000 ንብላ ፀኒሕና፣ ናይዚአን ከባቢ 80% ጥራሕ እዮም ዝወስዱ። እቲ ካልእ ዝተረፈ ኣብኡ ክተርፍ ኣለዎ፣ require ገብሩ እዮም። ነታ ገዛ refinance ንክገብርዋ እውን at least ወይ ከዓ ከምዚ ዝበልናዮ ንክጅምርዋ ግን at least ንስኻ ደሓን ዝኾነ ገንዘብ ክህልወካ ኣለዎ ማለት እዩ። ቁፅሪ 1። ካልእ debt income ratio ዝበሃል ኣሎ። እዚ በይኑ ቪድዮ ሒዘ ክመፅእ እየ። 43% or less ይብለና ኣሎ። እንታይ መሲልኩም? Let's say እታ ገዛ ቁፅሪ ኣርባዕተ ንስራሕ እያ። ቁፅሪ ኣርባዕተ እንድሕር ሰሪሕናያ ናይታ ሞርገጅ እንድሕር 3000 ዶላር ኮይኑ ምስ ተወሰኸት ማለት እዩ። 500 ምስ ኮነሲ let's say ኣብ ዝሓለፈ 1500 ትኸፍል ነርካ፣ ሕጂ ግን ምስ ኣውፀኻያ እንተን 200,000 ከባቢ ናብ 3000 ደይባ ንበላ። ስለዚ ንስኻ እቲ debt to ratio ዝበሃል 43% or less ክኸውን ኣለዎ። ብሓፂሩ ደሞዝካ ከባቢ ክንደይ ክኸውን ኣሎ እዩ ዝብለና ዘሎ? ከባቢ 6000 ዶላር ክኸውን ኣሎ ደሞዝካ። እታ ዝበልና ኢራ ኢንካም ናትካ፣ ክረዲት ስኮር ናትካ፣ ሂስትሪ ናትካ። So 43% or less ክኸውን ኣለዎ። ናይዚ times 40% ናይዚ እንድሕር ኣርቢሕካዮ ክንደይ ክመፅእ? ያ ከባቢ 2800 ኣከባቢ ንበሎ on average። ምክንያቱ 50% 3000 እንድሕር ኮይኑ፣ ስለዚ እታ ትኸፍላ ሞርገጅ ሲ እታ ተሓዊሳ እታ 500,000 ዝበልናያ ሲ ኣብዚ ደረጃ ስጋብ ኣብዚ ትኸፍሎ ገንዘብ ጥራሕ ክኸውን ኣለዎ ማለት እዩ። ኣታዊኻ እንድሕር ሃይ ኮይኑ ናብ 8000 ገፅ እንድሕር ኮይኑ ከዓ ክሳብ 4000 ቦታ ኣለካ። እዚ ኣብ በይና ቪድዮ ሒዘ እያ ደሓን ክምህራ እየ፣ ፀገም ኣይኮነን። Then ክረዲት ስኮርካ ከዓ ሚድ ካብ 600 ንላዕሊ or higher ክኸውን ኣለዎ። እንደገና proof of steady income፣ ኣታዊኻ ከዓ ብስነ ስርዓት ኣታዊ ክህልወካ ኣሎ። ብውሕድ 2 ዓመት ኣብ ሓደ ካምፓኒ ትሰርሕ ክትኸውን ኣለካ፣ ደሓን ዝኾነ ኣታዊ ክህልወካ ኣሎ። ነዚ ኩሉ ክንሰርሖ በቃ ነዚ ብዘይካ እዚኣ ነምፅሮ ነዚ ክንሰርሕ፣ ነዚ ክንሰርሕ፣ ነዚ ክንሰርሕ እዚአን የድልየን። ናይ ፍርቂ ደሞዝካ ክንዲ ዝወሰድካ ወሰድ፣ ናይተን ፍርቂ ደሞዝካ ናብ ገዛ ፔይመንት ኣከባቢ ምዃነን ክትፈልጥ ኣለካ። ክሳብኡ ዝኾነ ሊሚት እዮም ዝቡኻ። ዋላ 80% ክቡኻ ዳ ኣይድለዩ እምበር እንድሕር ንስኻ እቲ ደሞዝካ ወይ ከዓ እቲ ናትካ ዘለካ ወርሓዊ ትኽፈሉ እንድሕር ዘይካቨር ዘይገብሮ ኮይኑ 43% ናብኡ ዘይከይድ እንድሕር ኮይኑ ቁሩብ ክብር ክብል እዩ። So እዚ ሪኳየር ይገብረካ እዩ ማለት እዩ። So that is all። እዚአን ኢና ናይ ሎማዓንቲ ሒዝናየን ቀሪብና ዘለና። እዚ ክንብል ከለና ግን ኣሕዋት ሓንቲ ብዚኣ ክትርድእዋ ዘለሃኩም እታ ቀንዲ መሰረት ነዚ ኩሉ ክትገብር እንድሕር ኮንካ ኣሰት ትገዝእ ክትኮና ክትክእል ኣለካ። ሪፋይናንስ በል ማለት ሪፋይናንስ እንዲዚ ኩሉ ወይ ከዓ ኢኩቲ ከተውፅኦ ክትብል ወይ ከዓ ካሽ ኣውት ኣውፃዮ ወይ ከዓ ዘ ክሬዲት ላይን ኦፍ ክሬዲት ግበሮ። ኣሰት ትገዝኣሉ ክትከውን ኣሎ። ኢዘር ቢዝነስ ትኸል ወይ ከዓ ካልእ ገዛ ትኸል፣ whatever ቢዝነስ ከዓ ዝኾነ ማለት እዩ። So ንዕኡ ጥራሕ ክትጥቀመሉ እዩ ዘለካ እዚ ገንዘብ እዚ። ምንስ እቲ ናትካ መፃኢኻ እንዳዓበየ ዓቢ instead of ሓደ ዝነበረ ገዛ ክልተ ገዛ እናወንካ ክትከይድ ትኽእል። ንሽዑ ፅንሕ ኢልካ ከዓ ሳልሳይ ገዛ እናወንካ ትኸይድ ትኽእል። ካብኡ ናትካ ውሳነ ክትቅፅል ተደሊኻ። So እዚኣ ነዚኣ ክትገብር በዚኣ ትመስል። ኣብ ቀፃሊ እዚታት ብዝያዳ ሌክቸር የዳሉ ኣለኹ ኣሕዋት፣ ኮርስ የዳሉ ኣለኹ። ብሕልፊ ናይ ሪል ኢስቴት ኮርስ የዳልዎ ኣለኹ። Of course እቲ ኮርስ ብውሕድ ን3 ወርሒ ን4 ወርሒ ዝኸይድ እዚ ወዲ እዚ ኣሳሲርካ ብመዓት ነገር እዩ ዘሎ ማለት እዩ። ኩሉ ላይን ኣፕ ገብሮ ኣለኹ። እቶም ትምህርቲ ክትመሃሩ ትደልዩ ካብ ሕጂ ክሰደልኩም እቲ ናተይ ዋትሳፕ ካልእ ካልእ እውን ዝኾነ ፅሑፋት ንገብር ኢና። ኩሉ እቲ ንብሎ ኮታስ ኩሉ ኣብዚ ዝምህሮ ብዛዕባ ስታክ በል፣ ብዛዕባ ቢዝነስ በል፣ ብዛዕባ እዚ ሓደ ሓደ ናይ ኢሚግሬሽን ኣምፂናዮ ዘለና በል፣ ኩሉ ኣብዚ ዩቱብ ዝብሎ እንዳዓሸግና ኢና። እዚ ዓሽግና ብስነ ስርዓት ዙም ጌርና ክንመሃር ኢና። ዙም ጌርና ተረዲእናን ዘይተረዳእናን ሕቶን መልስን እንዳገበርና ከምኡውን ምልውዋጥ እውን ኣሎ ማለት እዩ ቴሌፎናት። So ብሕጂ ዋላ እንተዘይተረዳእኩም ክንምለሶ ኢና ኣኻኺብና ማለት እዩ። Okay, that is all we have። ናይ ሎም መዓንቲ ዳሊና የነበርና ኣሕዋት። I hope 30 ደቂቕ ክንውዳእ ክንፍትን ኢና። Yeah, thank you። ንሳያ ደጊምና ክንደግሞ እዚ ዋላ ክብድብድ ተበለኩም ሽግር ኣይኮነን። ብሌክቸር ነዳልዎ ኣለና፣ ብትምህርቲ ዙም በቃ ዙም ጌርና ብስነ ስርዓት ነዳልዎ ስለ ዘለና ሽግር ኣይኮነን። ኣብኡ እቶም ብዛዕባ እዚ ድሌት ዘለኩም ኣብ ገዛኹም ዘሎ ገንዘብ፣ ኣብ ቢዝነስኩም ዘሎ ገንዘብ፣ ኣብ ትራክኩም ዘሎ ገንዘብ ከመይ ጌርኩም ክትጥቀሙ ትኽእል፣ እንታይ ኢና ክነወዳድር ትኽእል፣ ክንደይ ኢንተረስት ኣለና፣ ክሳብ ክንደይ ኢንተረስት እንተኾነ የዋፃና፣ ኩሉ እዚ ካልኩሌሽን ክንገብሮ ኢና። ሰዓቡና። ሓበሻ ኤዱኬሽን እንዳዓበየ ጥራይ ክዓቢ ዝመስል ዘሎ ክንዕንብብ ኢና፣ ናይ ሓባር ትምህርቲ ብሓባር ክንመሃር ማለት እዩ ኣሕዋት። Yeah, thank you so much። ከምቲ ልሙድ ክኣኽለና ይመስለኒ ሎማዓንቲ። እሺ፣ thank you, bye bye።